داغماي سلامتنا تقبلوا كبرات سمعتنا كابز قصيلو بعوت أرقاي زدالو أفريقيا أبصو موزيك قربلكم مكتالكم نعدم راديو إيرنا ناتا دمسي إرتراويان كبرات تختتلتي أفريقيا أبصو موزي لومي معالتي مدبنا بدس بالحبريتا خنجمروينا أبز حلف قنيات أبز مدبزي أب سودان أبز كاد زلو كنات حد سراويت هتسانات أورفان زركبوم حالو قدام النزي وهابوم زيكاتات السودان أب حد قاتيوم اللو زبل حبريتا إحنا نيرنا أب كتما كارتوم أما يقوما زبهال معقوب زختامات سنبرو مبسحتهم تحت خلت عمت أستاذ 400 هتسانات أب أزي حد قنيا كنتات كم زنبرو أستاذ سوسان شوعاتن هتسانات بتأميت تسمعن حمامن كم زموتو بمعكنا زينا عالم تقليل تونيرو እቶም ዝኽተማት ህፃናት ኣብ ከም ዝኾነታት ዝወደቑ ብሰንኪ ኩናት ኮይኑ ንሱ ብዘስዓቦ ምምዝባል ሓያሎን እቶም ህፃናት ክከናኸኑ ዝነበሮም ሰባት ስርሖም ገዲፎም ብምህዳሞም ነይሩ። ማዕከን ዜና ሮይተርስ ኣብቲ ቦታ ብምድዋል ምስ ዶክተር ዓቢር ዓብዱላህ ንኹነታቶም ዘኽተማት ኣመልኪታ ዝሃበቶ መግለፂ ንሰማዒ ኣዝዩ ዘሰንብድ ነይሩ። ማይ ጎማ ካብ ሓደስቲ ዝተወልዱ ህፃናት ክሳብ ዓበይቲ ዘዕቆብ ቦታ እዩ። ድሕሪ ኩናት ሱዳን ድማ ዝከናኸኖም ዝሰኣኑ ህፃናት መዓልታዊ ይሞቱለው ዝብል ዜና ልቢ ሓያሎ ሰማዕቲ ተንኪፉ ነይሩ። ዶክተር ዓቢር ዓብዱላህ ኣብቲ ብመንግስቲ ዝካየድ መዕቆቢ ህፃናት ኦርፋን ኣማኢት እግሪ ዘይተኸሉ ህፃናት ከም ዘለው ኣብ ነፍሲ ወከፍ 3 ሰዓት ክምገቡ ስለ ዝግብኦም ምስ ዋሕዲ ሰራሕተኛታት ንኩሎም ኣብ እዋኑ ክትምግቦምን ከተፃውቶምን ኣብ ዘይከኣለሉ ደረጃ ከም ዝበፅሐን ገለ ብብኽያት ገለ ድማ ብጥሜት ገለውን ብሕማም በብሓደ ሞቱ ከም ዝጀመሩ እታ ዶክተር ሓቢራ ነይራ። እዚ ዜና ዘሰንበዶም ሓያሎ ሱዳናውያን ተቃለስቲ ሰብኣዊ መሰላትን ተደናገፅትን ምስ ቀይሕ መስቀል ዩኒሴፍን ካልእ ትካላት ተራድኦም ብምውሃድ ንነብሶም ኣብ ሓደጋ የእትዮም ብመካይን ኣማኢት ኪሎሜተራት ተጓዒዞም ነቶም ህፃናት ናብ ዝሓሸ ዝበልዎ ናብ ደቡብ ሱዳን ኣስኪሮሞም ኣለው። ሓያሎ ካብዞም ምስ ወለዶም ከዓብዩ ብዘይምኽኣሎም ኣብ ምዕበይ ዝኽተማት ከዓብዩ ካልኣይ ዕድል ረኺቦም ዝነበሩ ህፃናት ህይወቶም ብምስኣኖም ዝሕዝን እኳ እንተኾነ እቶም ዝተረፉ ህፃናት ሳልሳይ ናይ ምንባር ዕድል ብምርካቦም ግን ዘሐጉስ እዩ። እቲ ካልእ ዘሰክፍ ድማ ሓያሎ ካብዞም ህፃናት ተመሊሶም ናብ ሱዳን ናይ ምምላስ ዕድል ዘይክህልዎም ዘሎ ተኽእሎ ዝዓበየ ምዃኑ እዩ። ምክንያቱ እዞም ህፃናት ኣርሒቆም ተኸይዶም ዝያዳ ዕድል ክረኽቡ ክኽእሉ እኳ እንተኾኑ ሱዳን ግን ክትከስሮም እያ። ሬድዮ ኤረና ናፃ ድምፂ ኤርትራውያን ኣፍሪቃ ዕልዋ ዝተኻየደለን ሃገራት ናብ ውልቀ መላኽነት ኣድሂበን። ኣብዘን 2 ዓመታት ኣብ ሱዳን፣ ጊኒ፣ ቡርኪና ፋሶ፣ ማልን ጫድን ሰራዊት ኣብ መንግስቲ ኢዱ የእትዩ ዕልዋ መንግስቲ ብምክያድ መንግስታት ከም ዝቕየሩ ተገይሮም እዮም። ኣብ ማሊ ን2 ግዜ መንግስቲ ብሰራዊት ኣብ ኒጀር እውን ፈሽሉ ዳእምበር ዕልዋ መንግስቲ ተፈቲኑ ነይሩ። ኣብ ኣፍሪቃ ብሓፈሻ ካብ 1950ታት ድሓር 214 ግዜ ፈተነ ዕልዋ መንግስታት ክካየድ እንከሎ ካብዚ እቲ 166 ግዜ ተዓዊቱ ዝበዝሕ ዕልዋታት መንግስቲ ዝበዝሓ ሃገራት ናጽነተን ኣብ ዝወሰዳሉ ግዜ ኣብ መወዳእታ 1950ታት 60ታትን ተኻይዱ። ኣብ ኣፍሪቃ ካብ 1960 ክሳብ 2000 ብገምጋም ዓመታዊ 4 ዕልዋ መንግስቲ ተኻይዱ። እዚ ቁፅሪ እዚ ድሕሪ 2000 እናጎደለ ክመፅእን ብገምጋም ናብ ሓደ ዕልዋ ኣብ ዓመት ወሪዱ እኳ እንተፀንሐ እዚ ሒዝናያ ዘለና ዓመት ማለት 2023 ግን እቲ ቁፅሪ ደይብሎ። ወታደራዊ ዕልዋ መንግስቲ ኣብ ዝካየደሉ እዋን እቶም ንዕልዋ ዝመርሑ ኣብ 1960ታት ይኹን ኣብዚ ሕጂ እዋን ዕልዋ ዘካየድሉ ምክንያት ገልፁን ከለው ሓደ ዓይነት ኮይኑ ዝቕፅል ዘሎ እተን ዝወሃባ ምክንያታት ብልሽውና ድኹም ምሕደራን ድኽነትን ዝብላየን። ብልሽውና ድኹም ምሕደራን ድኽነትን ኣፍሪቃ ኣብ 1960ታት ነይሩ። ኣብዚ ሕጂ እዋን ድማ ኣሎ። ዕልዋ ንምክያድ ድማ ከም ምክንያት ይቐርብ ኣሎ። ዕልዋ መንግስቲ ኣብ ዝካየደሉ እዋን ዝተጨነቐ ወይ ከፊእዎ ዝነበረ ህዝቢ ዕልዋ ምስ ዝካየድ ናብ ጎደናታት ብምውፃእ ሓጎሱ ክገልፅን ተስፋ ክገብርን ልሙድ ተርእየዩ። እንተኾነ ዕልዋ ዘካይዱ ይኹኑ መንግስቲ ዝትክኡ ነተን ቀንዲ ምክንያት ዝኾና ብልሽውና ድኹም ምሕደራን ድኽነትን ዘየመሓይሽዎም ብምዃኖም ሓጎስን ተስፋን ህዝቢ ንግዚኡ ኮይኑ ጥራዩ ክተርፍ ፀኒሑ። ዝበዝሕ እዋን ኣብ ሓንቲ ኣፍሪቃዊት ሃገር ሓደ ግዜ ወታደራዊ ዕልዋ መንግስቲ እንተተኻይዱ ዳግማይ ደጋጊሙ ዕልዋ ክካየድ ንቡር ተርእየዩ። እዚ ድማ እቲ መጀመርታ ዕልዋ ክካየድ ምክንያት ዝኾነ ኣብ ዳሕራይ እውን ስለዘይዕረ ምዃኑ ሓያሎ ተንተንቲ ትዕዝብታቶም ይገልጹ።
علوا جين زمرحة كورنيل مامادي دومبيان أبنت مخنيات علوا مكيادو زعربو بلشونا دخوم محدران دخلنا تنزبلي نيرو أبتا هاجرجن أقدمو أبشعن 984 كل تشعن شمونتن تمساسال علوا تخايدو نيريو أب أفريقيا أتازبس حق زيو تهدراو علوا منقستس تخايد اللهاجر سودان كتكونن كلا كاب 10 شوعات فتنتات أتشد الشعوت نيرو بروندي 10 جزي غانا سراليون نفس وكفن 10 جزي كوموروس 9 جزي جيني بيساو مالي نيجيريا 8 جزي نيجرن جادن 7 جزي فتنتات علوا تخايدولن قالت عاويتو قال دما فشيلو أفريقيا بحفشة تازبس حو تهدراو علوا منقستي زتخايدلا أهقوريا أبز حج أوان إذا نبز حلفة كل التعامات الواس تقبرلن هاجرات مسن رئي سودان جيني بوركينا فاسو مالن جادن درجة خلن بو تهدراتنا تمرحا ناولك ملاخنة سيجيران اللوا ناي سودان دما كمزن سمعو زلنا نابكينات حد حدي تساقاقيرو أفريقيا وحبرت علواتات زكايدلن هاجرات إجاداتات يقبرلن كوان تخونه كابوز حيالة سقوم تكوسد تساوعيت يقبرلو بعالم درجة خرأن كلو 486 جزي فتن علوات تخايدو كابو كل 204 كلتن تعاويتو أب لاتين أمريكا 246 جزي أب مبرق آسيا 49 أما كلاي مبرق 44 أب أوروبا 10 جزي أب دوب آسيا 10 فتن علوات تخايدو درجة فرقو تعاويتو أب أفريقيا كاب 54 هاجرات أبتن 45 هاجرات بوحدو حنسا فتن علوات تخايدو علوا خبز مرحو تهدرات اتزو حدا نشوعات معالت تراي سلطان كحزن كلو قال ما بوغيروم نحورو أب سلطان كوفيلوم بعلوا منقس تشجيرا زنبرت أب أفريقيا زبس هزبتونن نيجيريا كم تستقلت أب نيجيريا شمون تقزي فتنخ كايدن كلو شدش تخابو تعويتيو اتعاقر كاشن 999 ندحرقن نامولو ديمقراسي بمسجر أب جزيو حفشام رجعاتات كتكايد تانيحا علوا منقص تقبالن كلو بحفشا زي حقا وخينو سراويت يخون حدا حايلين يحنتهاجر أبسلطان نزلو مريحنة منقص تعاليو نبعلو أبسلطان كوف كبلن كلو يخون بر قلعوتات علواتاتون كنو علب بزلوهم مرحتن تمريحهم ناب ديمقراسن بلتسقنان سمرحونا اللو راديو إيرنا ناتا دمسي إرتراويان أفريقاوያን ካብ ኤውሮጳ ንላዕሊ ኣብ ውሽጢ ሃገራት ኣፍሪቃ ክፈልሱን ክሰርሑን ጀሚሮም ኣለዉ ቅድሚ 2020 ኣብ ዝነበረ ዓመታት ቁፅሪ ኣብ ኤውሮጳ ዝነበሩ ኣፍሪቃውያን ብፍላይ ድማ ትሕተ ሰሃራ ናብ 28 ሚልዮን ደይቡ እዚ ድማ ሓያሎ ኤውሮጳውያን ተወሪርና ብዘስምዕ ኣብ ዘካይድኦ ዝነበራ ኣንጻር ፈለስቲ ወይ ስደተኛታት ተሪር መርገፂ ክወስዳን ኣፍሪቃውያን ከይመፅወን ከዓክታን ተጓየንን ሓቂ ኤውሮጳን ኣፍሪቃውያን ሰሓቢት ኣህጉርያ ኣብ ኤውሮጳ ሰሪሖም ዝረኽብዎ መሃያ ካብቲ ኣብ ኣፍሪቃ ዝረኽብዎ ብ11 ዕፅፊ ዓቢ እዚ እውን መብዛሕትኦም እቲ ዝተሓተ ስራሕ እናሰርሑ ዝረኽብዎ እዩ ኣብዚ ሕጂ እዋን ኣፍሪቃውያን ፍሉይ ክእለት ወይ ትምህርቲ እንተዘይብሎም ናብ ኤውሮጳ ክኸዱን ክሰርሑን ኣዝዩ ከቢድ እዩ ባሕሪ ተሳጊሮም ብዘይሕጋዊ ኣገባብ ናብ ኤውሮጳ ዝኣትዉ ዝነበሩ ኣፍሪቃውያን እውን ኤውሮጳዊ ሕብረት ብዘተኣታተዎ ሜላታትን ወፍርን ቁፅሮም ኣዝዩ ጎዲሉ እዩ በዚ ምክንያት ናብ ኤውሮጳ ክሰግሩ ዝሕልኑ ዝነበሩ ሰባት ብፍላይ ድማ ናይ ትምህርቲ ተመክሮ ዘለዎም መንገዶም ብምቕያር ኣብ ውሽጢ ሃገራት ኣፍሪቃ ካብ ናብን ከይዶም ክሰርሑ ይጅምሩ ብምህላዎም ንኣህጉር ኣፍሪቃ ዓብ ዓወት ከም ዝኾነ ዚ ኢኮኖሚክስ ሓቢራ ካብ 2020 ንድሓር ጥራይ ኣብ ውሽጢ ኣፍሪቃ ናይ ዝተገብረ ፍልሰትን ስራሕ ምድላይን ምንቅስቓስ ህዝቢ ብ19 ሚልዮን ከም ዝዓበየ እዚ ድማ ናይ 40 ሚእታዊት ዝላ ከም ዝኾነ ካብዚኦም እቶም 90 ሚእታዊት ኣብ ኣፍሪቃ ክጸንሑ ምዃኖም ምግላጾም ድማ ንቁጠባ ይኹን ዕቤትን ብልጽግናን እቲ ኣህጉር እወታዊ ዜና እዩ ዝበስሐ ውሽጣዊ ምንቅስቓስ ኣፍሪቃውያን ኣብ ምዕራብ ኣፍሪቃ ኣብ መንጎ ሃገራት ማሕበረሰብ ቁጠባ ምዕራብ ኣፍሪቃ ኤኮዋስ ናይጀርያ ኒጀር ጋና ኣይቮሪ ኮስት ማሊ ሰኔጋል ላይበርያ በኒንን ካልኦት ሃገራትን ከምኡውን ማሕበረሰብ ምብራቅ ኣፍሪቃ ኤኤሲ ኬንያ ሩዋንዳ ታንዛንያ ኡጋንዳ ደቡብ ሱዳን ኣብ ደቡባዊ ክፋል ኣፍሪቃ ድማ ኣብ መንጎ ሞዛምቢክ ዚምባብዌን ደቡብ ኣፍሪቃን እዩ ዘሎ እዚ ሓድሽ ተሪኦን ኣፍሪቃ ተስፋ ዝህብ እዩ እንተኾነ ኣፍሪቃዊ ኣብ ዓዱን ኣህጉሩን ጸኒሑ ክሰርሕን ክምዕብልን ዝግበር ጎስጓስን ምኽፋት ሓድሽ ዕድላትን ዝያዳ ጻዕሪ እንተዘይተገይሩሉ ካብ ኣፍሪቃ ክወፁ ናይ ዝደልዩ መንእስያት ቁፅሪ ሕጂ እውን ኣብ ዝለዓለ ሚእታዊት እዩ ዘሎ
ኢችኮዊትስ ዝተባህለ ኣብ ደቡብ ኣፍሪቃ ዝመደበሩ ቤተሰባዊ ናይ ተራድኦ ማሕበር ብዝገበሮ መጽናዕቲ መሰረት ዝበዝሑ መንእስያት ኣፍሪቃ ብፍላይ ድማቶም ትምህርቲ ዝቐሰሙ ካብቲ ኣህጉር ወፂኦም ናብ ካልኦት ምዕራባውያን ሃገራት ክስደዱ ወይ ክፈልሱ ከም ዝሕልኑ ከረጋግጽ ኪኢሉ እዩ። እቲ ማሕበር ኣብ 15 ሃገራት ኣብ ልዕሊ 4,500 ካብ 18 ክሳብ 24 ዝዕድሚኦም መንእስያት ብዝገበሮ መጽናዕቲ መሰረት እቶም 52 ሚእታዊት ሃገራቶም ከምኡውን ኣህጉር ኣፍሪቃ ገዲፎም ናብ ካልኦት ሃገራት ክስደዱ መደብ ከም ዘለዎም ገሊጾም። እቲ ዝተኻየደ መጽናዕቲ ኣፍሪቃውያን ንምንታይ ምኽንያት ይስደዱ ወይ ይፈልሱ ንምልላይን ስደት ወይ ፍልሰት ኣብ ኣህጉር ኣፍሪቃ ዝኸትሎ ጉድኣት ንምፍላጥን ዝዓለመ እዩ። ብዛዕባ ዝርዝርት መጽናዕቲ ቅድመ ምዝራብ ኣብ መንጎ ስደትን ፍልሰትን ወይ ስደተኛን ፈላስን ዘሎ ፍልሊ ምፍላጥ ኣገዳሲ እዩ። ስደተኛን ፍልሰትን ብቋንቋ እንግሊዝ ሬፊጅን ሚግራንትን ተባሂሉ ክጽዋዕ እንከሎ ብመሰረት ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት UNHCR ኣብ መንጎ ክልቲኡ ዓቢ ፍልሊ እዩ ዘሎ። ስደተኛ ካብ ኩናት፣ ግጭት፣ ምስርጣይን ምስቃይን፣ ማእሰርቲ፣ ዓሌታውነት ኣድልዎን ካልእን ኣምሊጡ ውሕስነት ዘለዎ ቦታ ዘናዲ ተገዲድካ ዝካየድ ክኸውን እንከሎ ፍልሰት ወይ ፈላሲ ድማ ብወለንታ ስራሕ፣ ትምህርቲ ኣቐዲሞም ዝተሰዱ ስድራ ቤት ንምርኻብ ዝካየድ ዘይግዱድ ካብ ሓደ ሃገር ናብ ካልእ ዝግበር ጉዕዞ እዩ። ብመሰረቲ ኣብ ልዕሊ ኣፍሪቃውያን መንእስያት ዝተኻየደ መጽናዕቲ ዝበዝሑ መንእስያት ናብ ካልኦት ሃገራት ብፍላይ ድማ ናብ ሃገራት ምዕራብ ክኸዱ ዘመንዮም ምኽንያት ናይ ቁጠባ ፈለስቲ ዳ እምበር ስደተኛታት ክኾኑ ምኽንያት የብሎምን። ኣብቲ መጽናዕቲ 44 ሚእታዊት ናብ ካልእ ሃገር ክኸዱ ዝደሊሉ ምኽንያት ቁጠባዊ ጸገም፣ 41 ሚእታዊት ትምህርቲ ንቕሳም፣ 25 ሚእታዊት ሓድሽ ተመክሮ ንምድላብ፣ 18 ሚእታዊት ብሰንኪ ብልሽውና፣ 12 ሚእታዊት ፖለቲካዊ ጸገም፣ 9 ሚእታዊት ጸጥታዊ ዘይምርጋእ፣ 9 ሚእታዊት ምስ ስድራ ቤቶም ዳግማይ ክሕወሱ፣ 9 ሚእታዊት ውልቃዊ ናጽነት ንምርካብ፣ 7 ሚእታዊት ድማ ብሃይማኖታዊ ጉዳያት ከም ዝኾነ ይገልጽ። በዚ ምኽንያት ዝበዝሑ ካብ ኣህጉር ኣፍሪቃ ክወፁ ዝደልዩ መንእስያት ብጉዱን ምኽንያት ዘይኮነ ኣብ ሃገራቶም ዘሎ ጸገማት እንተተዓርዩ ናብ ካልእ ሃገራት ምኻድ ክውገድ ዝከኣል እዩ። እቲ መጽናዕቲ ኣብ ሩዋንዳ፣ ጋና፣ ኡጋንዳ፣ ሞዛምቢክ፣ ጋቦን፣ ዲሞክራሲያዊት ሪፓብሊክ ኮንጎ፣ ደቡብ ኣፍሪቃ፣ ሪፓብሊክ ኮንጎ፣ አንጎላ፣ ኢትዮጵያ፣ ሱዳን፣ ማላዊ፣ ኬንያ፣ ዛምቢያን ናይጀርያን ተኻይዱ። መንእስያት ሃገራትኩም ሒዘንኦ ዘለዋ ናይ ኣመራርሓ መንገዲ ቁኑዕ ዲ ተባሂሎም ምስተሓቱ ሩዋንዳውያን ብ60 ሚእታዊት፣ ጋናውያን ድማ ብ56 ሚእታዊት እወ ኣብ ቁኑዕ መንገዲ ኣለና ክብሉ እንከለው ዝተረፉ ብምልኦም ሃገራቶም ዘይቁኑዕ መንገዲ ሒዘን ኣለዋ ክብሉ ይኣምኑ። ኡጋንዳ 58 ሚእታዊት፣ ሞዛምቢክ 65፣ አንጎላ 72፣ ኢትዮጵያ 63፣ ሱዳን 68፣ ናይጀርያ 95 ሚእታዊት መንእስያት ሃገራቶም ብዘይቁኑዕ ኣገባቢ ምርሓ ከም ዘለዋ ይኣምኑ። ናይ ዝተረፈ ሃገራት ድማ ተመሳሳሊ ሚእታዊት ብምዃኑ ኣዝዩ ዘተሓሳስብ ከም ዝኾነ ማሕበር ኢችኮዊትስ ይገልጽ። ሬድዮ ኤረና ናጻ ድምፂ ኤርትራውያን እቶም መንእስያት ኣብ ሃገራቶም እንታይ ምሕያሻት ክርእዩ ከም ዝደልዩ ተሓቲቶም ክምልሱ እንከለው ስራሕ ክፍጠር፣ ብልሽውና ክጎድል፣ ላዕለዋይ ትምህርቲ ክመሓየሽ፣ ሰላምን ምርጋእን ክህሉ፣ መሰረታዊ ትሕተ ቅርጺ ተመሓይሹ ጠለባት ህዝቢ ክማላእ፣ መሃዝነት ክትተባባዕ፣ ናይ ኣብያተ ጽሕፈት ሕልኽለኻዊ ኣሰራርሓ ማለት ቢሮክራሲ ክቃለል፣ ኣብ ልዕሊ ንግድን ነጋዶን ምትብባዕ ክግበር፣ ሰብኣዊ መሰላት ክመሓየሽ፣ ውልቃዊ መሰልን ሓርነት ሰባት ክሕሎን ካልእን ዝብሉ ጠለባት ኣቕሪቦም። ቤተሰባዊ ናይ ተራድኦ ማሕበር ኢችኮዊትስ መንእስያት ኣፍሪቃ ካብ ዘይግዱድ ፍልሰት ክድሕኑ ማሕበረሰብ ዓለም ብፍላይ ድማ ሃገራት ኣፍሪቃ ኩለንትናዊ ወፍሪ ከካይዱ መጻእ ምዕባለን ብልጽግናን ኣፍሪቃ መንእስያት ብምዃኖም ፍልሰት ናይዞም መንእስያት ኣዕናዊ ከም ዝኾነ ድማ ኣገንዚቡ። ኣብ 2030 ኣፍሪቃውያን መንእስያት 42 ሚእታዊት ናይ ዓለም መንእስያት ብስሒ ክሽፉኑ እዮም። እዞም ናይ ስራሕ ሞተር ዝኾኑ መንእስያት ካብ ኣፍሪቃ እንተወፂኦም እቲ ኣህጉር ኣብ ልዕሊ ዝጸንሐ ናይ ምጽንቃቕ ሓንጎል ብሬን ድሬን ሽግር ተወሳኺ መሰናኽል ከጋጥም ዓቢ ተኽእሎ ኣሎ። ክሰርሕ ዝኽእል እሞ ድማ እቲ ምሁር ኣካል እንተደኣ ካብ ሓንቲ ሃገር ወፂኡ ዝያዳ ናይ ቢልዮናት ዶላራት ሃስያ ዘውርድ ኮይኑ ሕክምና፣ ትሕተ ቅርጺ፣ ስርዓተ ትምህርቲ፣ ቁጠባን ካልእ ኣገደስቲ ናይ ብልጽግና መንገድታት ይተዓናቐፉ። ጥዕና ከም ኣብነት እንተተወሲዱ ኣብ ሓያሎ ክፋላት ኣህጉር ኣፍሪቃ ዋሕዲ ኣብያተ ሕክምናን ትሕተ ቅርጻዊ መሳለጥያታትን ኣሎ። 57 ሚእታዊት ኣፍሪቃውያን እውን እኹል ጥዕናዊ ኣገልግሎት እኳ ዘይረኽቡ እንተኾኑ ሓደ ካብ ቀንዲ ጸገማት ጠንቂ ዘየድሊ ሞት ኮይኑ ዘሎ ግን ዋሕዲ ኪላታት ሕክምና እዩ።
ዝበስሑ ኣብ ኣፍሪቃ ዝሞቱ ሕሙማት ብሰንኪ ዝሓደሮም ሕማም ዘይኮነ ብግቡእ ዝከናኸኖም በዓል ሞያ ጥዕና ስለዝስኡን እዩ። ኣብ ኣፍሪቃ ዋሕዲ ሰብ ሞያ ብሓፈሻ ሰብ ሞያ ጥዕና ድማ ብፍላይ ዘጋጥም ዘሎ ዝተምሃሩ ክኢላታት ስለዘየለዉ ዘይኮነ ኣብ ልዕሊ ዘሎ ሓፈሻዊ ዋሕዲ እቶም ዝርከቦም ክኢላታትን ምሁራትን እውን ዝበለጸ ክፍሊትን ናብራን ንምንዳይ ካብ ኣህጉር ኣፍሪቃ ወፂኦም ኣብ ካልኦት ሃገራት ክሰርሑ ዝመርጹ ብምዃኖም እዩ። ክኢላታት ሰብ ሞያን ምሁራትን ኣብ ሃገሮም ተማሂሮም ክንሶም ካብ ሃገሮም ወፂኦም ኣብ ካልእ ሃገር ዝሰርሑ እንተኾይኖም ንዝተምሃሩላ ሃገሮም ምፅንቃዕ ሓንጎል እዚ ማለት ዋሕዲ ክኢላ ከጋጥም ጠንቂ ክኾኑ ከለዉ ነታ ዝሰርሑላ ሃገር ድማ መኽሰብ ሓንጎል ማለት ብሬን ጌን እዮም ክኾኑ። ብመሰረት ጸብጻብ ሕብረት ኣፍሪቃ ዓመታዊ ኣሳሰብ 10 ክኢላታት ሰብ ዝተፈላለያ ሞያ ካብ ኣፍሪቃ ወፂኦም ናብ ዝተፈላለያ ሃገራት ዓለም ይፈልሱ። በዚ መሰረት ኣህጉር ኣፍሪቃ ምስ ካልኦት ኣህጉራት ብምውድዳር ኣብ ቅልጡፍ ምፅንቃዕ ሓንጎል ክኢላታት ትርከባላ። እዚ ቁፅሪ ትሕቲ 18 ዝዕድሚኦም መንእስያት ክወፁ ዝሕልኑ ተወሲኾሞ ጎዳኢ ምዃኑ ኣየጠራጥርን። ሓያሎ ካብዞም ካብ ኣፍሪቃ ዓመታዊ ዝወፁ እሞ ብኡጊሮም ከይተመልሱ ዝተርፉ ክኢላታት ሰብ ሞያ ጥዕና ይርከብዎም። ምፅንቃቕ ክኢላታት ኣብ ኩሉ ጽላታት ጉድኣት ይውርዱ እኳ እንተሃለዉ ምጉዳል ሰብ ሞያ ጥዕና ግን እቲ ጐሊሑ ዝርአ ቅልውላው ኮይኑሎ። ዝበስሑ ካብዞም ሰብ ሞያ ጥዕና ናብ ኤውሮጳ ብፍላይ ድማ ብሪጣንያን ፈረንሳን ከምኡውን ናብ ሕቡራት መንግስታት ኣሜሪካ ክግዕዙን ከለዉ ዝተረፉ ድማ ናብ ሃገራት ዓረብን ላቲን ኣሜሪካን ብምኻድ ተቖፂሮም ክሰርሑ ይመርፁ። ሰብ ሞያ ጥዕና ንምንታይ ካብ ኣፍሪቃ ወፂኦም ኣብ ካልኦት ሃገራት ክሰርሑ ከም ዝመርፁ ክገልጹን ከለዉ ኣብ ኣፍሪቃ ምስ ዋሕዲ ክኢላታት ድኹም ምሕደራን ጽቑዕ ስራሕን ዝሰርሑ ኣብ ልዕሊ ምዃኖም ምስ ሞይኦም ዝመጣጠን መሃያ ከም ዘይከፈሉ ኣብ ካልኦት ሃገራት ግን ልዑል መሃያን መጣጥሒ ቦታን ከም ዝረኽቡ ይገልጹ። እዚ ፖለቲካዊ ዘይምርጋእ ተወሲኽዎ ኣብ ሓያሎ ሃገራት ኣፍሪቃ ተማሂሮም ኣብ ሃገሮም ኮፍ ካብ ዝብሉ ሓካይም ናብ ካልኦት ሃገራት ብምኻድ ናይ ዝሰርሑ ከም ዝበዝሕ ብሰንኪ እዚ ድማ ሚልዮናት ሕማም ዝሓድሮም ኣፍሪቃውያን ዜጋታት ሰኣን ክንክን ንሞት ይቃልዑ ኣለዉ። ብመሰረት ውድብ ጥዕና ዓለም ቁፅሪ ህዝቢ ምስ ቁፅሪ ሓካይም ክነጻጽር እንከሎ ማእከላይ ገምጋም ሓደ ሓኪም ንሓደ 1000 ሕሙማት ክበፅሖም ኣለዎ። ሓንቲ 5 ሚልዮን ህዝቢ ዘለዋ ሃገር ንኣብነት ብውሕዱ 15,000 ሓካይም ወይ ደውካትር ክህልዎ ኣለዎም። እዚ ናይ ቁፅሪ ምንጽጻር ግን ኣብ ኣፍሪቃ ኣዝዩ ዘይተመጣጠነ እዩ። ኣብ ናይጀርያ ንኣብነት ሓደ ሓኪም ን6,000 ሰባት ይበፅሖም። እዚ ማለት 6 ዕፅፊ ናይ ማእከላይ ገምጋም እዩ። ኣብታ ልዕሊ 200 ሚልዮን ብስ ህዝቢ ዘለዋ ሃገር ሓካይም 10 ሚታዊት ካብ ክህልዋ ዝግብኦም ሓካይም ጥራዮም ዘለዉ። ማሕበር ሓካይም ናይጀርያ ንምንታይ ሕፅረት ሓካይም ከም ዘጋጥም ክገልጹ ከለዉ ልዕሊ ፍርቂ ሕክምና ዝተምሃሩ ናይጀርያውያን ኣብ ካልኦት ሃገራት ብምኻድ ከም ዝሰርሑ ኣብ ብሪጣንያ ጥራይ ንኣብነት 17,000 ክኢላታት ይሰርሑ ምህላዎም ሓቢሮም። ዶክተር ንጎዚ ኦንያ ምፅንቃቕ ናይጀርያውያን ሓካይም ክትገልጽ እንከላ ከምቲ ክንነብሮ ዝግባኣናን ክንነብሮ ንኽእልን ኣይኮነን ናብራና። ኣብ ካልኦት ሃገራት እንተኸድና ዝያዳና ንኽፈል። ስለዚ ገንዘብ ሓደ ምኽኒት እዩ። እቲ ካልእ ድማ ናይ ስራሕ ዕጋበት ዘይምህላው እዩ ክትብል ትገልጽ። ኣብ ጋና 54 ሚእታዊት፣ ደቡብ ኣፍሪቃ 37 ሚእታዊት ኣገልገልቲ ሕክምና ክኾኑ ካብ ዝተምሃሩ ካብ ሃገሮም ወፂኦም ይሰርሑ። ኣብ ኣፍሪቃ ሓደ ተምሃራይ ናይ ሕክምና ስልጠና ተዋሂቦ ካብ ነርስ ክሳብ ሙሉእ ሓኪም ክኸውን ካብ 21 ክሳብ $60,000 ወጻኢታት ይግበረሉ። ሓያሎ ሃገራት ድማ ከቢድ ወጻኢታት ብምግባሬን ናይ ሕክምና ክኢላታት ስልጠናታት ዝህባ። ኣብ ዝሓለፈ 10 ዓመት 9 ሃገራት ኣፍሪቃ ጥራይ ማለት ኢትዮጵያ፣ ኬንያ፣ ማላዊ፣ ናይጀርያ፣ ደቡብ ኣፍሪቃ፣ ታንዛንያ፣ ኡጋንዳ፣ ዛምቢያን ዚምባብዌን ናብ ኣሰልጢነንኦም ገዲፎመን ዝኸዱ ሓካይም ናይ $2 ቢልዮን ወጻኢታት ጌረን ከሲረን። ብሓፈሻ ድማ ኣፍሪቃ ብምፅንቃቕ ኣእምሮ ጥራይ ዓመታዊ ልዕሊ $2 ቢልዮን ክሳራ የጋጥማ። ብቁጠባዊ ዓይኒ ክረአ እንከሎ ኣብዚ ሕጂ እዋን ኣፍሪቃ $4.6 ቢልዮን ወጻኢ ጌራ ዘሰልጠነቶም ሓካይም ኣብ ብሪጣንያ፣ ሕቡራት መንግስታት ኣሜሪካ፣ ኣውስትራልያ ተቖፂሮም ይሰርሑ ኣለዉ። ኣብዚ መስርሕ እዚ ኣፍሪቃ ክትከስርን ምፅንቃቕ ሓንጎልን ቁጠባን ከጋጥማን ከሎ ተን ሃገራት ድማ ከሲበን ወይ ድማ መኽሰብ ሓንጎል ረኺበን። ኣህጉር ኣፍሪቃ ምስ ካልኦት ሃገራት ተወዳዲራ ዜጋታታ ብርትዓዊ መሃያ ከተስርሖም ካብ ዘይተኻእለ ክኢላታት ሰብ ሞያ ብመንገዲ መርበብ ሓበሬታ ንዜጋታታ ስልጠናታት ዝህብሉ ከተናደ ከም ዝግባእ ማእከል መጽናዕትን ምርምርን ኬንያ ይሕብር። ናይ ህንዲ ከም ኣብነት እንተተወሲዱ ዜጋታት ህንዲ ብፍላይ ናይ ቴክኖሎጂ ወይ IT ብብስሖም ካብ ሃገሮም ወፂኦም ዝሰርሑ እንተኾነ ዞም ክኢላታት ብመንገዲ ኢንተርነት ትካላት ብምኽፋት
ስልጠናታት ክህቡ ብምጅማሮም ኣብዚ ሕጂ እዋን ህንዲ ኣብ ሃገራን ወፃኢ ሃገራትን ብብዝሒ ሰብ ሞያ ብምጥራይ ምንጭ ቁጠባዊ ኣታዊኣ ክኾኑ በቂዖም ኣለዉ። ኣብ ኣፍሪቃውን ትሕተ ቅርጺ መራኸቢታትን ኢንተርነትን ብምምሕያሽ ኣሰረንዲ ክሰዓብ ከም ዝከኣል ይግለጽ። ኣፍሪቃ 60 ሚእታዊት ካብ ህዝባ 1.3 ቢልዮን ዝበስሑ ህዝባ ትሕቲ 25 ዓመት እዩ። ካብዚ ዓመታዊ 12 ሚልዮን ክሰርሑ ዝኽእሉ መንእስያት ዓቕሚ ኣዳም ይበጽሑ እንተኾነ 3 ሚልዮን ጥራዮም ስራሕ ክረኽቡ ዝኽእሉ ዝተረፉ ብሽቕለት ኣልቦነት ይሰቓዩ። ኣህጉር ኣፍሪቃ ወፍሪ ብምትብባዕ ዝያዳ ስራሕ ብምፍጣር ዝበዝሐ ዓቕሚ ኣዳም ዝበፅሐ መንእሰይ ከተስርሑ እንተትኽእል ማእከላይ መነባብሮኦም ሰባት ምስ በዝሑ ቁጥባውን ማዕበየ። በዚ ድማ ናብ ስደት ናይ ዘምርሑ ሰብ ሞያ ይኹን ሽቕለት ኣልቦ መንእሰያት ምነከየ። ስደት ኣፍሪቃውያን ብሓፈሻ ስደት ሰብ ሞያ ድማ ብፍላይ ከብቃዕ እንተኾይኑ ግን ፖለቲካዊ ስርዓት ሃገራት ክዕረን ክእለት ምሕደራ ክመሓየሽን ከድልዮ። ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ናይ ሎሚ ኣፍሪቃ ብሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቅነ